ክትሓስቦ እውን መፀገሚ እዩ ኣብ ሱዳን ንባዕለይ ክረክብ የ ኢለ ሓሲበ ይፈልጥን እዚ ግን ንግዜኡ ኣብ ምራኩባ ኣብ ዝተባህለ መዕቆብ እየ ዘለኹ ንዓይ እውን ልክዕ ከምቲ ስኻትኩም ብዜና ብማሕበራዊ ሚድያ ብዜና ከም ዝረአኹምሞ ኣነ እውን ብዓረብኛ ከም ዝተለጠፈ ዕርክተይ ደው ኢሎም ነጊሮምኒ ሰሚደ ማለት ደንፂኒ ብጣዕሚ ሓላፍነት ዝጎደሎ ክንብሎ ንኽእል ሓበሬታ እዩ ብሓቂ መብዛሕትም ኣብ ማሕበራዊ ሚድያ ዝነጥፉ ተጋሩ እውን ክቀባበልዎ ተዓዚብና ብመስካሕ ክሕ መንገዲ ዝተቐተሉ ምናልባት ተወጊኦም ኢዶም ንድሕሪት ተኣሲሩ ዝተቐተሉ ሬሳ ተጋሩ 45 ግዜ ዝኸውን ኣብ መፂ ተባሂሉ ከይድና ያው ባዕሎም እቶም ተጋሩ ኣብቲ ከባቢ ዘለዉ ተጋሩ እዮም ዘውፅዎ ንሱ ከውፅዎ ከለዉ ቀረፃ የካይድ ነይረ ብኣካልዎ ኮይና ንሪኦ ነርና ልብኻ ዝሰብር እዩ ካብ ምዉታት ንላዕሊ ካብ ህልዋት ግን ንታሕቲና ዘለና ኢሎም እዮም ዝገልፅዎ ንታሕቲት ክኒ መናእሰይ ትግራይ ኣብዚ ኣብ ስደት ዘለው ኣብ ምብትታን እዮም ዝርከቡ ናይ በቲ ናብ ዓድና ክንምለስ ኢና ዝብል ተስፋ ብፍላይ ድሕሪ ውዕሊ ፕሪቶርያ ነይሩ ነገር ድማ ይኹን ዳ እምበር እቲ ውዕሊ ፕሪቶርያ ናተጓተተ ብምምፅኡ እቶም መናእሰይ ስደት እዮም መማረፂ ዝገብሩ ዘለው ናት ትግራይ ዝኾኑ ይኹን ብሄራዊ በዓላት ናይ ትግራይ በዓላት ክህልዉ ከለዉ ሕድሕዶም ናይ ቲዲኤፍ ቀለም ኣብ ገፆም እዮም ዝቕብእዎ ስለዚ ነቲ ሰራዊት ከም ትካል ዘለዎም ክብሪ ንቲዲኤፍ ዘለዎም ክብሪ ኣዝዩ ልዑል እዩ ዋና ፕሬዚደንት ጌታቸው ረዳ ብተደጋጋሚ ስደተኛታት ተጋሩ ቅድሚ ክረምቲ ዓሚ እዩ እዚ ቅድሚ ክረምቲ ናብ መረበቶም ክንምለሶም ኢና ዝብል ልዕሊ 45 ግዜ ዝኸውን ናብ ሚድያ መፅኡ ጌታቸው ረዳ ባዕሉ ምስ ተዛረበ ዓብዪ እምነት ሓዲሩ ነይሩ ዳሕራይ ግን ፍቕሪወልዱ ዓርከይ መሳርሕተይ ጋዜጠኛ ፍቕሪወልዱ ነፍሲ መሓሮ ንሱ እውን ካብቶም ጀጋኑ ዝበሃሉ ምክንያቱ ኣዲስ ኣበባ ኮንካ ኣብቲ እዋን ንሱ ኣዲስ ኣበባ ምውጋት 4 ኪሎ ኮንካ ን4 ኪሎ ምውጋት ንኣብዪ ኣሕመድን ነቲ ንጀኖሳይድ ዝገብሮ ዝነበረ ምድላዋት ንሱ ኣብ ምምካት ኣብ ምቅላዕ እውን ኢና ነጥፍ ነርና ጎቦታት ትግራይ ናፈቐካ ምናልባት ምስኣተኹ ትግራይ ደጊመ ኩላ ካብ ጫፍ ስጋብ ጫፍ ናዘርኩ ዝርያ እዩ ዝመስለኒ ውፅእ ክትብል ከለካ እዩ ዝፍለጠካ ይመስለኒ ላይ ንስኻትኩም ኣብኡ ስለ ዘለኹም ብዙሕ ትብልዎ ተጠዓዕምዎ እውነ ይመስለኒ ህዝብና እዚ ናብ መረበቱ ክሳብ ዝምለስ ኣፍታ ተወለደላ ኣፍታ ዝዓበየላ ኣፍታ ሓዳር ዝገበረላ መረበቱ ዝዓንደረላ ዓንዲሩ ዝዓበየላ መረበቱ ምዕራብ ትግራይ ክሳብ ዝምለስ ኣነ ነይምለስን ማለት እዩ